ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን ዝተፈላለየ መደባትና ትልግሱልና ዘለኹም ሃናጺ ርእይቶታት ብጽሑፍ ይኹን ቴሌፎን ብኣካል ብምድዋል እተካፍሉና ዘለኹም ርእይቶታትን ምትብባዓትን ብስም ኤሪትሪያን ሚድያ ኔትወርክ ነመስግን። ሕጂ እውን ርእይቶታትኩም ከይፍለየና ሓደራ እናበልና ናብ ናይ ሎሚ ፍሉይ ትሕዝቶ መደብና ንሰግር ኣሎና። ኣብዚ ሰዓት እዚ ኣብ ኣስመራ ከባቢ ዕዳጋ ሓሙስ ከባቢ ባር ትብለጽ ኢና ንርከብ ዘሎና። ኣብ መንበሪ ገዛ ሓርበኛ ኣቦና ሸኽ መሓመድ ሳልሕ ሓሚድ። ከም ዝፍለጥ ኣብ እዋን መግዛእቲ ህዝቢ ኤርትራ ዘሕለፎ መስገደላት ንኹሉ ብሩህ እዩ። ካብ ባሕሪ ብጭልፋ ከኣ ኣብ ምዝንታው ንርከብ ኣሎና። ብዛዕባ እዞም ክቡር ኣቦና ሸኽ መሓመድ ሳልሕ ሓሚድ እንታይ እዩ ፍሉይነት ናቶም? እንታይ ኣጋጠሞም ኣብ እዋን መግዛእቲ? ኣብዚ ብምትኳር ኢና ሎሚ ዕላል ከነካይድ። ብዛዕባ ሸኽ መሓመድ ሳልሕ ሓሚድ ከዘንትውልና ኣብዚ ሰዓት እዚ ምሳና ዝርከቡ ዘለዉ ወዲ ሓወቦኦም ኣቶ ዓብደልቃስም ኢብራሂም፣ ከምኡውን ክብርቲ ሓብቶም ወይዘሮ ሓዋ ኢብራሂም እዮም። ከምኡውን ክብርቲ ሓብቶም ወይዘሮ ሓዋ ኢብራሂም እዮም። ብዛዕባ እዞም ክቡር ኣቦና ታሪኾም ከተዘንትዉ ድልዋት ብምህላውኩም ብስም ኤሪትሪያን ሚድያ ኔትወርክ ነመስገን። ሕራይ። እሞ ናብቲ ቀንዲ ዕላል ቅድሚ ምስጋርና፣ ንስኹም ከም ወዲ ሓወቦኦም መጠን እስከ ኣላልዩና፣ ምስ ክቡር ኣቦና ሸኽ መሓመድ ሳልሕ ሓሚድ ኣላልዩና፣ ድሕረ ባይትኦም እንታይ ይመስል? ሕራይ እምበር፣ ኣቐዲመ ንኤሪትሪያን ሚድያ ኔትወርክ ኣዝየ የመስግን። ብዛዕባ እዚ ክቡር ወዲ ሓወቦይ ሼኽ መሓመድ ሳልሕ ሓሚድ። ሼኽ መሓመድ ሳልሕ ሓሚድ ካብ ኣቦኡ ሼኽ ሓሚድን ካብ ሓሚድ መሓመድን ካብ ኣዲኡ ወይዘሮ ዛህራ ሓጂ ሳልሕ ኣብ መጨረሻ 30ታት ተወሊዱ። ኣብ ዓዲ ቀይሕ ናይ መጀመርያ ሃይማኖታዊ ቁርኣንን ትምህርቲ ናይ ምስልምና ድሕሪ ምምሃር ኣብ መጨረሻ 40ታት ንካይሮ ከይዱ። ኣብ ካይሮ እቲ ግቡእ ናይ ካልኣይ ደረጃን ዩኒቨርሲቲን ትምህርቲ ተማሂሩ። ኣብዚ እዋን እዚ ኣብ ሃገርና ብዝነበረ ናይ ፖለቲካ ምንቅስቃስ ኣብ 50ታት ማለት እዩ፣ ኣብ ካይሮ ምስ ዝነበሩ ኤርትራውያን፣ ብዙሓት ኤርትራውያን ግቡእ ኤርትራዊ ምንቅስቃስ ዘካይድ ዝነበረ እዩ። ተማሃራይ ከለዉ። ተማሃራይ ኣብ ትምህርቲ ከለዉ። እወ። ነዚ ድማ ኣብቲ እዋን እቲ ምስኡ ዝነበሩ መማህርቱን ፈተውቱን ኣሕዋቱን ነዚ ታሪኽ እዚ ሕጂ ንገልጾ ዘለና ኣጸቢቖም ዝፈልጥዎ እዩ። እወ። ብፍላይ ኣብ 60ታት ኤርትራ ምስ ኢትዮጵያ ብሓይሊ ክትጽንበር ኣብ ዝተገብረሉ እዋን ኣብ ካይሮ ብዙሕ ምንቅስቃሳት ናይ ተምሃሮን ካልኦት ኤርትራውያንን ኣብ ዝነበረሉ እዋን፣ ነቲ ምንቅስቃስ ኣብ ምምራሕ ከም ዝነበረ ኣነ እኳ እንተዘይረኣኽዎ ኣብቲ እዋን እቲ ምስኡ ዝነበሩ ሰባት ዝሕብርዎ ነገር እዩ። ኣብቲ እዋን እቲ ኣብ ካይሮ ዝነበረ ናይ ኢትዮጵያ ኤምባሲ፣ ፓስፖርት ንኸይረክብ እንኳን፣ ፓስፖርት ምስ ተወድኦ ፓስፖርት ንኸየሐድስ ተኸልኪሉ ከም ዝነበረ፣ ብድሕሪኡ ትምህርቱ ምስ ወድአ ንኤርትራ ክምለስ ምስ በለ ብዝገበሮ ጻዕሪ ፓስፖርት ተሓዲሱሉ ናብ ኤርትራ ተመሊሱ። መጀመርያ 60ታት፣ 60፣ 61 ኣከባቢ እዩ። ኣብቲ ብረታዊ ቃልሲ ዝተጀመረሉ። እወ፣ ኣብቲ ብረታዊ ቃልሲ ዝተጀመረሉ እዩ። ብረታዊ ቃልሲ ዝተጀመረሉ እዩ። እወ። ፖለቲካዊ ምንቅስቃስ ቅድሚኡ ነይሩ እዩ። ቅድሚኡ ነይሩ እዩ። እወ። ሕጂ ኣብቲ ብረታዊ ቃልሲ ኣብ ተጀመረሉ እዋን ናብ ኤርትራ ተመሊሱ። ኤርትራ ተመሊሱ፣ እቲ ዘካይዶ ዝነበረ ብግልፂ ዘካይዱ ዝነበረ ምንቅስቃስ ኣብ ካይሮ ብሕቡእ ኣብ ኤርትራ ምስ መፀ የካይዱ ነይሩ። ብድሕሪ እዚ ኣብ ኣስመራ ድሕሪ ምምፅኡ ኣብ ቤት ትምህርቲ ጃልያ ከም መምህር ኣትዩ ዳይሬክተር ናይታ ቤት ትምህርቲ ኮይኑ፣ ዳይሬክተር ናይታ ቤት ትምህርቲ ኮይኑ ንነዊሕ ግዜ ኣገልጊሉ ክሳብ 80ታት ከባቢ 85፣ 84፣ 86። ኣብዚ እዋን እዚ ብዙሕ ምንቅስቃስ እዩ ዝገብር ነይሩ። ምናልባት ናይ ጀብሃ ስሩዓት ስለ ዝነበሩ እቲ ስርዒት ናይ ጀብሃ ምንቅስቃሶም ኣዝዩ ምስጢራዊን ውዕውዕን እዩ ነይሩ። ካብ ደገ ዝኣትዉ ዝነበሩ ፊዳኢን ይኹኑ ልኡኻት ናይ መን ኢኻ ትብሎ መልእኽታት ካብ ደገ ሒዞም ናብ ውሽጢ ዝመፁ ዝነበሩ ምስ ብፆቱ እናተቐበለ ነቲ መልእኽቲ ኣብ ውሽጢ ብምዝርጋሕ ካብ ውሽጢ ዝድለ ሓበሬታታት ድማ ነዞም ሰባት እዚኦም ብምሃብ ኣብ ምንቅስቃስ ይርከብ ነይሩ። ኣብ 76፣ 75 ከባቢ 75፣ 76 ኣስመራ ተኸቢባ ኣብ ዝነበረትሉ እዋን ህዝቢ ኣዝዩ ኣብ ሕማቕ ኩነታት ነይሩ እዩ። ብኢኮኖሚ ኣዝዩ ኣብ ሕማቕ ኩነታት ነይሩ። ኣብቲ እዋን እቲ ምስ ካልኦት ግዱሳት ኤርትራውያን ኮይኖም ሓደ ናይ ሓገዝ ኮሚቴ ብምቁቋም እኽሊ ካብ ዕዳጋታት ካብ መኻዚኖታት እናገዝኡ ንኣዝዮም ጽጉማት ወገናትና ኣብ ከባቢ ገዛ ብርሃኑን ገዛ ወልደ ሓበሻን ኣብ ኣባሻውልን ንዝነበሩ ኣዝዮም በተኽ ዝኾኑ ኤርትራውያን ዝዕድሉ ከም ዝነበሩ ናይ ትማሊ ህያው ታሪኽ እዩ። እዚ ድማ ምስ በይኑ ይኮነን ምስ ብፆቱ እዩ ዝገብሮ ነይሩ። እዚ ምናልባት እቲ እንድሕር ነጊስና እቲ ሰብ እንድሕር ነጊርና ካልእ ነገር እንድዩ። ኣብዚ እዋን እዚ እቲ ኩነታት እናተወዓውዐ ከይዱ እቲ ናይ ሰውራ ኤርትራ ከበባ እናፀበበ ምስ ከደ ደርጊ ሓደ ዓብዪ ኮሚቴ ብብርሃኑ ባየ ዝተባሃለ ናይ ደርጊ ኣባል ዝነበረ ንኤርትራ ልኢኹ ኣብዚ ናይ ሕጂ ዞባ ማእከል ዝበሃል ማዘጋጃ ቤት ዝበሃል ነይሩ ኣብቲ እዋን እቲ። ኣብቲ ዞባ ማእከል ኣዳራሽ ንዓበይቲ ዓዲ ኤርትራውያን ኩሎም ኣኪቡ ብዛዕባ እዚ ሕጂ ዘሎ ህልው ኩነታት እንታይ ንግበር ኢሉ ኣብ ዘተየሉ ዓበይቲ ዓድን መራሕቲ ሃይማኖትን እዮም ተኣኪቦም ነይሮም። እስኪ ምስዞም ከቢቦምና ዘለዉ እስከ ምስኦም ዕረቑና፣ እንታይ እዮም ዝደልዩ ዘለዉ? ነዚ ህዝቢ እዚ እንታይ እዮም ክገብርዎ ደልዮም? ነዚ ህዝቢ እዚ ካብ ጥሜትን ካብ እንታሽን ካብ ፀበባን ንምድሓን ዓበይቲ ዓዲ ለባማትን ኢኹም እሞኒ ኣብዚ ጉዳይ እዚ እስከ እንታይ ንግበር ኢሉ ሓደ ሓሳብ ሃቡና ኢሉ ብዙሕ ተዛሪቦም። መቸም ኩሎም ዓበይቲ ዓዲ እዮም ነይሮም። ዓበይቲ ዓድን ለባማትን መራሕቲ ሃይማኖትን ነይሮም። ኣብዚ እዋን እዚ ሓንቲ ኮሚቴ ቋቒሞም፣ ኮሚቴ ቋቒምና ናብኦም እስከ ንኺድ ናብ ተጋደልቲ ኢሎም ኣብ ዝወሰንዎ መሰረት ደርጊ ናብቲ ኤርትራውያን ሰውራ ኣብ ዘለዎ ቦታ ከባቢ ዛግርን ከባቢ ኮታ ከባቢ ኦክዛግር ኣብኡ ክኸዱ ዕድል ሂብዎም፣ መገዲ ከፊቱሎም። እቲኦም ድማ ኣሕዋቶም ስለ ዝኾኑ ናይ ግድን ክሰምዕዎም ስለ ዘለዎም ኣይ ካብ ደርጊ ካብ ፀላኢ ይመፁ ኣለዉ ኢሎም ዝኾነ ተፃብኦ ኣይገበሩሎምን፣ ተቐቢሎሞም ኮታ። ተጋደልቲ ተቐቢሎሞም፣ ኣዘራሪቦሞም፣ ብዙሕ ኣዘራሪቦሞም። ዝገርመኩም ኣብቲ እዋን እቲ መንግስቲ ወይ ደርጊ ንሰውራ ኤርትራ ብዝገበረ ገይሩ ምስ መንግስቲ ክዓርቅዎ ኢሉ እዩ ነቲ ሽማግለ እቲ ወይ ነታ ኮሚቴ እቲኣ ሰዲድዎም። ከም ምንታይ ኮይኖም ኣለዉ ሸኽ መሓመድ? ሕጂ፣ እወ፣ ሕጂ ሸኽ መሓመድ ሳልሕ እዚ ወዲ ሓወቦይ ከም ዋና ጸሓፊ ናይታ ኮሚቴ ኮይኑ፣ እወ፣ ናይታ ኮሚቴ ዝኸደት። እወ፣ እወ። ኣባላታ በዓል ኮሎኔል ገብረመድህን ኣስሄል ነይሮም፣ ኣቦይ ፍስሃ ዝበሃሉ፣ ጋንዲ ዝበሃሉ ዝነበሮም ነይሮም፣ ዕዳጋ ሓሙስ ዝነበሩ፣ ዳርጋ 20ን ገለመለን ኣቢሎም እዮም። ኣነ ከም ዝከረኒ ነይሮም። እዚኦም ሕጂ እቲ ቀትሪ ነቲ ናይ መንግስቲ መልእኽቲ ይነግርዎም፣ ሓሳባቶም ድማ ይሰምዑ። ለይቲ ኣብ ጽምዋ ግን ንኽልቲኡ ወገን ንጀብሃን ሻዕብያን ክዓርቁ ብዙሕ ፈተነታት ይገብሩ ነይሮም። ተልእኾኦም ብቐትሪ ተልእኾኦም ብቐትሪ እቲ እዩ። ለይቲ ግን ክልቲኡ ወገን፣ ክልቲኦም ኣሕዋት ሰውራ ኤርትራ ክዓርቁ ብዙሕ ፈተነታት ይገብሩ ነይሮም። እዚኦም እታ ሓሳብ ናይ መን ኢኻ ትብሉ፣ ናይ ሰውራ ሒዞም ናብ መንግስቲ ተመሊሶም፣ ኣኼባ እንደገና ተገይሩሎም፣ እቲ ዝረኸብዎ ነገር ኩሉ ገሊጾም ኣብቲ ኣኼባ። ብድሕሪኡ ነቲ ኣኼባ ምስ ተወድአ፣ ኣብ መበል 15 መዓልቲ ከባቢ እዩ። ልክዕ ከምዛ ሎሚ ኣብ 76 ወርሒ ሚያዝያ፣ እዚ ወዲ ሓወቦይ ሸኽ ሳልሕ መሓመድ ሳልሕ ናቱ እየ ዝፈልጥ፣ ሽዓ ተኣሰረላ መዓልቲ። ንስራሕ ኣብ ዝወፀሉ ግዜ ብመኪና እናተጓዕዘ ደው ኣቢሎም፣ ብናይ ደርጊ ናይ ጸጥታ ኣባላት ዓፋኝ ገለ ዓፋኝ፣ ኣብቲ እዋን እቲ ዓፋኝ ዝበሃል ዝነበረ፣ ካብ መኪኑ ወሲዶም ኣበይ የእትዎ? ኣብ ማርያም ግንቢ። ድሕሪ ማርያም ግንቢ ንኤክስፖ ወሲዶሞ። ኤክስፖ ወሲዶሞ፣ ኣብኡ ምስ ሓመመ ሆስፒታል ኣምፂኦሞ ንሕክምና፣ ሽማዊ ሕክምና ኣምፂኦሞ። ሕጂ ብማዕዶ ኣጋጣሚ ክንሓልፍ ከለና፣ ንኤክስፖ ክንሓልፍ ከለና፣ ክንሓትት ክንሓልፍ ከለና፣ ኣብኡ መፂኡ ርኢናዮ። ብማዕዶ ኢና ርኢናዮ፣ ዘረባ የለን፣ ኣይተዛረብናዮን። ድሕሪ ኣይመለስዎን፣ ኣይመለስዎን። ድሕሪ 8 9 ወርሒ ይገብር፣ ንሳቶም ሽዑ እንታይ ሽዑ ገይሮም ስጉምቲ ወሲዶምሎም እዮም። እንታይ ይገብሩ ነይሮም ኣብቲ እዋን እቲ? ኣብ ኤክስፖ ዝእሰሩ ዝነበሩ መብዛሕትኦም ንክርሸኑ ዝኸዱ ዝነበሩ እዮም። ሕጂ ካብ ኤክስፖ ወሲዶም ኣብ ከባቢ ጻዕዳ ክርስትያን፣ ኣብ ከባቢ ጻዕዳ ክርስትያን ለይቲ፣ ዕለታ እንኳን ኣይነገሩንን፣ ከም ተረሸነ ነጊሮምኒ። መን እዩ ዝነግረኒ ዘሎ? ኣብቲ እዋን እቲ ኣነ ኣብ ክራይ ኣባይቲ ስለ ዝነበርኩ፣ ምዃ ኣብቲ ማርያም ግንቢ ምናልባት ምስቲ ክራይ ኣባይቲ ኣብቲ እዋን እቲ ዝነበረ ቤት ጽሕፈት ጎረባብቲ ስለ ዝነበርና፣ ብጾት ነይሮም ኣብቲ መን ኢኹም ትብሎ፣ ኣብቲ ናይ ማርያም ግንቢ ናይ ደህንነት ኣባላት። ምስኦም ዝነበረኒ ርክብ ድሕሪ ክንደይ ጻዕርን ሕቶን፣ ሓደ ካብኣቶም ኣዝዩ ቀርበኒ ነይሩ እዩ። ወታደር እዩ? ወታደር፣ ወታደር እዩ። ናይ ጸጥታ እዩ። በጃኻ ድሕሪ ሕጂ ብዛዕባ እዚ ሰብ እዚ ኣይተልዕለለይ። ምኽንያቱ ብዙሕ ይከታተሉኒ ስለ ዘለዉ፣ ብዙሕ እንታይ ሽሙ ትግበር፣ እዚ ሰብ እዚ ስጉምቲ ተወሲድዎ ኢሉኒ። ድሮስ ስጉምቲ ኢሎሞ? እወ። መዓስ ከም ምዃኑ ኣይነገረንን። መዓስ ከም ምዃኑ ኣይነገረንን። ዳሕራይ ንሱ ተቐይሩ ንኣዲስ ኣበባ ምስ ከደ፣ ኣብ ከባቢ ጻዕዳ ክርስትያን ወሲዶም ከም ዝረሸንዎ ዝፈለጥኩ። ብባህልና ሓደ ሰብ መይቱ፣ ሕርምኻ ከተውፅእ ወይ ዕዳ ዝበሃል ነገር ኣሎ። እዛ ሰበይቱ፣ እወ፣ እዛ ሰበይቱ ሕጂ ኣይነገርናዮምን፣ ኣይነገርኮምን ኣነ። ዳሕራይ ድሕሪ ነዊሕ ግዜ እንታይ ሽሙ ነጊረዮም። ኣቦይ ነይሮም። ከብድኻ ጥራይ ጌርካዮ ነይርካ። እወ፣ ኣቦይ ነይሮም ኣብቲ እዋን እቲ፣ ወዲ ሓወቦይ ነይሩ። ድሕሪ 3 ወርሒ እታ ዘረባ ምስማዐይ፣ ነቦይን ነቲ ወዲ ሓወቦይ፣ ዓብዪ ወዲ ሓወቦይን ነጊረዮም፣ ንስድራ መፂና ነጊርናዮም። ኣብዚ? ኣብዚ ሓዘንና ጌርና፣ ደቁ ኣለዉ፣ ነጊርናዮም። ድሕሪ ሕጂ እንታይ ሽሙ የለን። እወ፣ ንቕበጾ፣ ክንዲ ዝኣክል ዓመት ኣብቲ እዋን እቲ እንታይ ይበሃል ነይሩ? ኣዲስ ኣበባ ወሲዶሞ ኣብ ትሕቲ መሬት ኣሎ ዶ ኣብ ገለ ኣሎ ዶ ብዙሕ ነገር እዩ ዝውረ ነይሩ። ግን ቅበፁ። ቅበፁ ኢልና ነጊርና ቀቢፅና ሓዘንና ወዲእና። እዚ ምናልባት እቲ እንታይ ሽሙ እንድዩ እዚ ወዲ ሓወቦይ ኣብቲ ሰብዓታት ሓደ ቀሺ ዮሴፍ ስሙ ነይሮም ኣብዚ ከባቢና። ቀሺ ዮሴፍ ስሙ ነይሮም መምህር እዮም። ኣብዚ ቤት ትምህርቲ ኣብቲ እዋን እቲ ልኡል መኮንን ይበሃል ነይሩ። ሕጂ ኣስመራ ሓፈሻዊ ተባሂሉ እምበር ልኡል መኮንን ኣብ ዝበሃል ቤት ትምህርቲ መምህር ነይሮም። እዞም ሰብኣይ እዚኦም ናይ ትግራዋይ እዮም፣ ትግራዋይ እዮም። ናይ ኢትዮጵያ ሰላይ እዮም ነይሮም። ብዙሕ ፈተነታት ይገብሩ ነይሮም እዮም ነዚ ወዲ ሓወቦይ ከትሕዝዎ። እወ፣ ከትሕዝዎ፣ ከቕትልዎ። ሓደ እዋን ምናልባት ሕጂ ነፍሶም ይምሓር ኣቦይ ባህሩ ዝበሃሉ ጎረቤትና ነይሮም። ንሶም ኣጸቢቖም ይፈልጥዎም እዮም። ቦምብ ደርብዮምሎም እዛ ኣፍ ደገ። ቦምብ ደርብዮምሎም። ክቐትሉ እዮም ደርብዮምሉ። ጸላኢ እዩ። እወ፣ ናይ ደርጊ ዕሱባት እዮም ከም ዝገብሩ ዘለዉ። እወ፣ ኣብቲ እዋን እቲ ክሕዝዎም ብዙሕ ፈቲኖም እዮም። ተጓይዮም እዮም። ግን እቲ መንግስቲ ባዕሉ ዝሰደዶም ስለ ዝኾነ ምናልባት ዋላ ሓንቲ ክግበር ኣይተኻእለን። ባዕሎም ሰደዶም ስለ ዝኾኑ ክተሓዙ ኣይከኣሉን። ኣብቲ እዋን እቲ ቦምብ ዝወደቐላ ቦታ እውን ክሳብ ሕጂ ምልክት ነይራታ። እወ። ኣብቲ ኣፍ ደገኦም፣ ኣብቲ ኣፍ ደገኦም። ነዚ ዝፈልጡ ድማ ኩሎም እዞም ጎረባብቲ ኣብቲ እዋን እቲ ዝነበሩ ኣብዚ ዕድመ ሕጂ ዘለዉ እዮም እምበር ንኣሽቱ ኣይፈልጥዎን እዮም። ንኣሽቱ ይፈልጥዎን እዮም። እቶም ዝነበሩ ኣብቲ እዋን እቲ ዝነበሩ ሕጂ የለውን፣ መይቶም እዮም። ግን እዚ ታሪኽ እዚ ምናልባት ክሰምዑ ከለዉ ሓቀኛ ታሪኽ ምዃኑ ዘረጋግጹ ኣለዉ። ሕራይ ኣቶ ዓብደልቃስም፣ እንታይ እዩ እቲ ጠንቂ መእሰሪኦም እዞም ኣቦና? ጠንቂ መእሰሪኦም ከም ኩሉ ኤርትራዊ፣ ከም ኩሉ ኤርትራዊ ንሃገሮም ስለ ዝተቓለሱ፣ ንሃገሮም ስለ ዝተቓለሱ ጥራይ እዩ። ኣብቲ እዋን እቲ ብዝገብሮ ዝነበረ ምልዕዓል፣ ብመንእሰያት ዘለዎ ተቐባልነት ብምርኣይ፣ ከምኡ እውን ካብ ደገ ናይ ጀብሃ ስሩዓት እዮም ነይሮም፣ ናይ ጀብሃ ስሩዓት እዮም ነይሮም፣ ንሱን ብጾቱን። ነቶም ካብ ደገ ዝመጹ ናይ ጀብሃ ኣባላት ፊዳእይን እንበሎም፣ ፊዳእይን፣ ኣነ ኣጸቢቐ እፈልጦ እየ። ፊዳእይን ተቐቢሎም፣ ኣብሊዖም ኣስትዮም፣ ዘሎ ምስጢራት ኩሉ ነጊሮም፣ ብደገ ዘምጽዎ ነገራት ተቐቢሎም፣ ኣብ ውሽጢ ብምዝርጋሕ፣ ነቲ ኣብ ውሽጢ ዘሎ ነገር ንዕኦም ኣቐቢሎም ንደገ ምስዳድ ኣዝዩ ዓብዪ ምንቅስቃስ እዩ ዝገብር ነይሩ። ኣብቲ መጨረሻ ከባቢ፣ ኣብቲ መጨረሻ ከባቢ ጸላኢ ኣዝዩ ይከታተሎ ከም ዝነበረ ይፈልጡ ስለ ዝነበሩ፣ ከውጽእዎ ብዙሕ ፈቲኖም እዮም። ብዙሕ ፈቲኖም እዮም፣ ግን ኣብይዎም። ኣነስ ኣብ ዓደይ፣ ኣብ ዓደይ ኮይነ እየ እቲ ስራሓት ናይ ፖለቲካ፣ ናይ ምንቅስቃስ ዝገብር እምበር፣ ደገ ይወጽእን እየ ኢሉ ኣብይዎም። ባዕሉ ሳልሕ፣ ሳልሕ በላይ፣ ረቢ የርሓመሉ፣ መጺኡኒ፣ ንምኸሮ ንዝወዲ ሓወቦኻ። ንሕና ኣምጽኡ ተባሂልና መጺኤ ነጊረዮ ኣለኹ፣ ኣብዩኒ ኣሎ ምኸሮ ኢሉኒ ነይሩ። ኣያይ እዩ፣ ዓቢ እዩ፣ ግን ክሰምዓኒ ኣይከኣልን ንዓይ እውን። እንታይ እዩ እቲ፣ እንታይ ሽሙ፣ እቲ ዓላምኡ ካብዚ ወጺኤ ኣብ ደገ ስድራይን ገለን ገዲፈ፣ ኣደ ነይራቶ፣ ኣዲኦም ነይራ። ኣደይን ደቀይን ገዲፈ ይወጽእን እየ። እቲ ክገብሮ ዝግባኣኒ ነገር ኣብ ውሽጢ ኮይኑ ክገብር እየ ኢሉ። በዚ ምኽንያት እዩ እቲ ጸላኢ ኣብቲ ደረጃ እቲ በጺሑ፣ በቲ ዝነበሮ ምንቅስቃስ፣ በቲ ዝነበሮ ስራሓት ሃገራዊ ስጉምቲ ክወስደሉ ዝኸኣለ በዚ እዩ። ሕራይ፣ ዓብደልቃስም፣ ኣብ ካይሮ ኣብ ዝነበሩሉ ኣብቲ ምንቅስቃስ ተምሃራይ ከለዉ፣ ኣብቲ ምንቅስቃስ ናይ ሓርነታዊ ቃልሲ ኣብኡ ዓቢ ተራ ነይርዎም። እንደገና ኸዓ ኣብዚ ክሽምግሉ ኢሎም ዝሰደድዎም ከዓ ክሽምግሉ ኢሎም ዝሰደዱሉ እቲ ተልእኾ ገዲፎም፣ ንክልቲኦም ኣሕዋት ጀብሃን ሻዕብያን ከቀራርቡ እውን ጽዒሮም እዮም። እዚ ክኸውን ኣይክእልን። ሕጂ እቲ ቀንዲ ምኽንያት ብጀካ እቲ ካልእ፣ እዚ ኸ ብቐንዱ ጸላኢ ኣይፈለጦን ድዩ? ጸላኢ ብዙሕ ፈሊጥዎ ዶ ኸውን? ይከታተሎ እንድዩ ነይሩ። እወ። ካብቶም ዝኸዱ ናብ ሜዳ ዝኸዱ ምስኡ ዝነበሩ ናይ ኮሚቴ ኣባላት፣ ኩሎም ሓደ ዓይነት ታሽሙ ኣተሓሳስባ፣ ኩሎም ሓደ ዓይነት ልቢ ኣይነበሮምን። ሕጂ እቲ ንሱ ኣብኡ ከይዱ ዝገብሮ ዝነበረ ምንቅስቃስ ኩሉ መጺኦም ንጸላኢ ስለ ዝነገርዎ እዩ። ድሕሪቲ ደገ ምኻዶም እኮ እዩ እንተኣሲሩ እምበር፣ በቲ ቅድም ዝገብሮ ዝነበረ ምንቅስቃስ ክኣስሮ ተዝደሊ እኮ ቅድም ኣስሮ ነይሩ። ግን እታ ዝዓበየት ንዕኡ ፍጻሜ። እወ፣ ፍጻሜ ንዕኡ ወይ ከም ገበን ዝተቖጽረት ኣብ ወኪዛግር ኣብ መንጎ ጀብሃን ሻዕብያን ዝነበረ ዘይምርድዳእ ንምዕራቕ፣ ንምድቃስ። እወ፣ ንምድቃስ ኣብ ዝገብሮ ዝነበረ ቃልሲ፣ ዝግበር ዝነበረ ቃልሲ ዓብዪ ተራ ስለ ዝነበሮ፣ እሞ ኸዓ ንሱ ኣብ ውሽጢ መጺኦም ካብ ደገ ምስ ተመለሱ፣ ንሱ ስለ ዘሕለፍዎ እዩ፣ እቲ ሪፖርት ስለ ዘሕለፍሉ እዩ ክኣስሮም ዝኽኢሉ እቲ ጸላኢ። እምበር ቅድም ምንቅስቃስ ብዙሕ ይገብር ነይሩ እኮ። ካብ ሱሳታት ጀሚሩ እዩ ምንቅስቃስ ዘካይድ ነይሩ። እሞ ይእሰሩ ዶ ነይሮም ሽዑ? ይእሰር ነይሩ። ይእሰሩ ነይሮም። ሓደ ግዜ ተኣሲሩ። ሓደ ግዜ ተኣሲሩ፣ ኣብቲ እዋን እቲ ምናልባት ንሕና እንታይ ሽሙ ኢና ንብሎ ነይራ። እዞም እንዳ ጸጥታ ናይ ደርጊ ኣይኮኑን። ናይ ኢትዮጵያ ወይ ናይ ኢትዮጵያ ጸጥታ ኣይኮኑን። ፖሊስ እዮም ሽዑ እንታይ ሽሙ ዝገብሩ ነይሮም። ወለ ፖሊስ ኤርትራ ዝበሃል ዝነበረ፣ ወ ናይ ጸጥታ ስራሕ ሰርሑ ነይሮም። ኣሲርዎም። ዳርጋ ዓመት ኣሲርዎም። ኣሲሮም ዓመት ሙሉእ ኣብኡ ኣሳቕዮሞ እዮም። በቲ ዝወረዶ ስቓይን ዛሕልን ኣብቲ እዋን እቲ ኣብ ምድሪ ዝነበሩ፣ እግሩ እውን እንታይ ሽሙ ዳርጋ ለሚሱ ነይሩ። ኣብቲ እዋን እቲ ካብ ቤት ማእሰርቲ ምስ ወፀ፣ ኤክሰርሳይዝ ዝገብረላ ዝነበረ ሳይክል ክሳብ ሕጂ ኣብ ገዛ ኣላ። ኣላ ሕጂ እውን? እታ ናባ ብሽክሌታ። ኣውረተን እወ፣ ኣላ፣ ኣላ። ኣላ፣ ከም እንታይ ሽሙ፣ ከም ስርዓት ኣብ እንታይ ሽሙ ቀሚጥና ኣለና። ገዛ ምስ ተሰዩ ኣብ ክሽነ እንታይ እቲና ኣለና። ኣላ፣ ለሚሱ እቲ እግሩ፣ ኤክሰርሳይዝ ዝገብረላ ዝነበረ ሳይክል ኣላ። እወ፣ እምበር ይእሰር ነይሩ፣ ይእሰር ነይሩ። እዚ ሓሙሽተ መዓልቲ፣ ሰለስተ መዓልቲ፣ ብዙሕ ግዜ፣ ብዙሕ ልሙድ እዩ ነይሩ። ልሙድ እዩ። ልሙድ እዩ ነይሩ። እናጸዋዕካ ምፍርራህ ኣብ መን ኢኻ ትብሎ፣ ኣብቲ ናይ ፖሊስ ኤርትራ፣ ሕጂ ፖሊስ ኤርትራ ዝበሃል ዘሎ፣ ኣጂብ ይበሃል ነይሩ። ኣብኡ ኣብ ሰለስተ መዓልቲ፣ ኣርባዕተ መዓልቲ እናጸዋዕካ ምፍርራህ፣ ኣብ መስጊድ ዓርቢ ዓርቢ፣ እንታይ ኢኻ ትብሎ፣ መደረ ኣስሚዕካ፣ ከምዚ ኢልካ፣ ከምዚ ኢልካ፣ እንታይ ኢልካ፣ ኣብኡ ጸዊዕካ ምፍርራህ፣ እዚ ብዙሕ ግዜ ይጠማመትዎ ነይሮም እዮም። ሓብትና ኣደይ ሃዋ ኢብራሂም ሓብቶም እየን። ሓብቶም ኢኽን ነቦይ ሸኽ መሓመድ ሳልሕ ሓሚድ። እንታይ ኣሎ ትዝክርኦ ኣብቲ እዋን እቲ? ምናልባት ብዙሕ ኣይነዛርበክንን ኢና። እንታይ ትዝክራ ኣብቲ እዋን እቲ? ብስሚላሂ፣ ሸኽ መሓመድ ሳልሕ ሓሚድ ሓወይ፣ ወድነይ። እወ፣ ብዙሕ ይዝክሮ እየ። ብዙሕ ይፈትዎ ነይረ። ብዙሕ ከኣ ይፈትወኒ ነይሩ። ኣልሓምዱሊላህ፣ ላኪን ኣብ መጨረሽታ ከምዛ ቃስም ሓወይ ዝበለ ሞት ናቱ መጽያትና ቀቢጽና። ኣልሓምዱሊላህ። ብዙሕ ሓዚንና፣ ላኪን እንታይ ትገብሮ? ዋላ ሓንቲ ትገብሮ ነገር የብልካን። ኻላስ፣ ይኩ ይሕጻን። ኣደይ ሃዋ፣ ምዕባይክን ድዮም ነይሮም ምንኣስክን? ምዕባይ ምዕባየ። ምዕባይ ምዕባይክን እዮም ነይሮም። ዋላ ካልኣይ ጠባዮም ከመይ ነይሩ? እንታይ ትዝክራ? ጥዑም ብጣዕሚ። ከመይ ነይሩ ጠባዮም? ብጣዕሚ ጥዑም። እወ። ዋላሂ ብጣዕሚ። ትፈልጣ ዶ ነይርክን፣ ኣብቲ ሃገራዊ ዕማም ይሳተፉ ከም ዝነበሩ? እወ። ትፈልጣ ነይርክን? ብዙሕ ኣይፈልጥን እየ፣ ግን ይፈልጥ ነይረ። ትጥርጥራ ነይርክን? እወ፣ ይነገረና ኣይነበረን። ኣይነገረን። ኣይዋ። ምስ ጠርጠርክን ከይኣስሩኻ ገለ ትብልኦም ዶ ነይርክን? ደስ ወላ ሱቕ ትም እዩ? ላ፣ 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 ላ። እወ። ከመይ ዝከረክን ሽዑ ኣብዚ ገዛ እዩ ነይሩ እቲ ሓዘን? እወ። ኣብ ዘለናዮ መንበሪ። ኣብዚ ገዛ፣ ኣብዚ ገዛ። ሽዑ ድዮም ኣስሪሖሞ? እስከ ብኸመይ ሒዞሞ ነዚ ገዛ? ተቐሚጦምሉ ዶ ነዊሕ እዚ ገዛ? ሽዱሽተ ወርሒ። ሽዱሽተ ወርሒ? ኻላስ። ድሕሪ 6 ወርሒ እዩ እዚ ናቶም፣ እ? ማእሰርቲ። እወ። ኻላስ፣ እወ። ወሊዶም ዶ ኣቦይ ሸኽ መሓመድ ሳልሕ ሓሚድ? ማሻኣላህ። ወሊዶም እዮም? ማሻኣላህ፣ እወ። እቲ ክእሰሩ ከለዉ ኸ? ወሊዶም ድዮም ነይሮም? ሓዳር እዮም ገይሮም ነይሮም? እዋ። እዚ ወዲ ሓወቦይ፣ ኣልሓምዱሊላህ፣ እቶም ሓሙሽተ ኣወዳትን ሓንቲ ጓልን ወሊዱልና እዩ። እዚኦም ማሻኣላህ ዘይዓቢ የለን፣ ንሳቶም እውን ሃገራውያን እዮም። እቶም ክልተ ዓበይቲ ኣቐድም ኣቢሎም ናይ ኣቦኦም መስዋእቲ ከይሰማዕና ንሓወይ፣ ካልእ ሓወይ፣ ምዕባይ ሓወይ ኣብ ሱዳን ነይሩ፣ ንትምህርቲ ኢሉ ወሲድዎም፣ ኣብኡ ተማሂሮም። እቲ ሓደ ሕጂ ክልቲኦም ከባቢ ክልቲኦም ኣብ ካናዳ ኣለዉ። እቶም ድሕሪኡ ዘለዉ ኩሎም ሰለስቲኦም ሃገራዊ ኣገልግሎት ገይሮም፣ ናይ ብሓቂ ሃገራውያን ንሳቶም እውን ኣብዚ ሕጂ ኣብ ዝግበር ዝኾነ ይኹን ናይ ኤርትራውያን ምንቅስቃስ ኣብ ኩሉ ቦታታት ዝሳተፉ እዮም። እወ፣ እወ። ኣብቲ እዋን እቲ ከምዚ ትጠቕሶ ዘለኻ ዓብደልቃስም፣ እርምጃ ወሲድና፣ ስጉምቲ ወሲድና ኢሉ እኳ። እወ። ሽዑ እቲ ሓዘን ክትገብሩ ከለኹምሲ መን ነጊርኩም? ብኸመይ መጺኡ እዚ ሓሳብ? እወ። ከይብሉና ዝብል ስግኣታት ነይሩ ዶ? ዋላ እቲ ዝበጽሕ ሰብ፣ ዋላ ኩሉ እቲ ሓዘንተኛ። እወ። እንታይ እዩ፣ ኣብቲ እዋን እቲ ናይ ብሓቂ ስግኣት ነይሩና እዩ። ስግኣት ነይሩና እዩ። እወ። ቀቲሎም። ቀቢጽናዮ ኢና ኢልና ንምልሸሎም ኢልና እምበር፣ ከም ዝነገረካ ምስጢር ጌርካ። እዚኣ ከም ዝነገረኒ ምስጢር እያ ገይረያ። እወ። ምስጢር እያ፣ ምስጢር እያ። እወ። ነቦይ ነቲ ዓብዪ ወዲ ሓወቦይ ነጊረ፣ ደሃይ ካብ ዘይብሉ፣ ንስድራ ንንገሮም፣ ሕርሞም ነውጽ ኢልና እንታይ ሽሙ ጌርና። ትብዓት ጌርኩም ኢኹም። ትብዓት ጌርና ኢና። ሕቶ ግን ንዝመጽእ ስለ ሕቶ ዝነውሓና። ግዜ ስለ ዝነውሐ፣ ሰብ እዚ፣ እምበር ስጉምቲ ከም ተወሰዶስ፣ ኖ፣ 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 ኖ። ነጊሩ እዩ። ነጊሩኒ፣ ከም ስርዓት ነጊሩኒ፣ ከም ስርዓት ነጊሩኒ። ሽዑ እንታይ ባ ተሰማዕ? እቲ ስምዒትካስ ከመይ ነይሩ? ስጉምቲ ተወሲዱ ክብለካ ከሎ፣ እሞ ተፍቅሮ። እወ፣ ሓወይ። እወ። ናይ ብሓቂ፣ እንታይ ኢልካ ሽዑ? ናይ ብሓቂ፣ ናይ ብሓቂ፣ ናይ ብሓቂ ከምዚ ኤሌክትሪክ ናይ እንታይ ሽሙ ዝሓዘኒ ሾክ እንታይ ሽሙ ዝሰሚዑኒ። እወ። ግን ስምዒተይ ተቆጻጺረ እምበር፣ ስምዒተይ ዘይቆጻጸር ነይረ፣ ምናልባት ናብቲ ዝነገረኒ ሰብ እውን ካልእ ሓደጋ መመጸ ነይሩ። እወ፣ ኣብኡን ናባይን። እወ። ስለዚ ንሳ እንታይ ሽሙ ገይረ፣ ካብኡ እዛ ነገር እዚኣ ምስ ረኸብኮ ነቦይን ነቲ ወዲ ሓወቦይ፣ ዓብዪ ወዲ ሓወቦይን፣ ምዕባይ ንዑን ነጊርና ንስድራ ቅበጹ ድሕሪ ሕጂ ክንድዚ ዓመት ካብ ዘይመጸ፣ መይቱ እዩ። ኢልኩም። ኢልና እንታይ ሽሙ ነጊርናዮም። ድሕሪኡ ኸ፣ ድሕሪ እቲ ሓዘን ምስ ተገብረ ይኹን ዋላ ድሕሪ ናጽነት እውን ምስኡ ኔርና ዝብሉ ገለ ኣየጣየቕኩምን ወይ ኣይረኸብኩምን? እወ። ኮሎኔል ገርመድሂን ኣስሄል ባዕለይ ከይደዮም እየ። ከይደዮም እየ። እወ፣ ምስ ብሓንሳእ ስለ ዝነበሩ ድዩ? ብሓንሳብ ስለ ዝተኣስሩ። እወ፣ እወ። ኮሎኔል ገርመድሂን ኣስሄል ምስኡ ተኣሲሮም ስለ ዝነበሩ፣ እሞ ኸኣ ወዲ ሓዎም ሓላፊየይ ስለ ዝነበረ ኣብ ክራይ ኣባይቲ፣ ናብኦም ከይደ ባዕለይ ፐርሰናሊ ረኺበዮም። መኣስ እዩ ዝኾን ዘሎ እዚ? እወ፣ ኣብ 77። ድሕሪ ዓመት ኣቢሉ እዩ። ድሕሪ ዓመት ኣቢሉ። እወ። ድሕሪ ዓመት ኣቢሉ ናብኡ ከይደ፣ ማይ ተመላይ እዮም ነይሮም ዓዲ ሰይል። እወ። ረኺበዮም፣ ልክዕ እዩ፣ ምሳይ ነይሩ፣ ብሓንሳብ ነይርና። ግን ኣብ ተወሰነ እዋን ፈላልዮምና። ፈላልዮምና፣ ንዓይን ኣባ መን እዮም ዝበሉኒ ኣይዝክሩን። እወ። እወ። ኣውፂኦምና፣ ንዕኡ ግን ኣበይ ከም ዝወሰድዎ ይፈለጥናን ኢሎምኒ። ስለዚ በይኖም ፈልዮም ወሰድዎ። በይኖም ወሲዶም ካብ ፈለይዎ፣ እወ። እንታይ ሽሙ፣ እወ፣ ቀቲሎሞ ኣለዉ። ኣብቲ እዋን እቲ ኸዓ፣ ይትረፍ ንበዓል እዚ ወዲ ሓወቦይ መሓመድ ሳልሕ ሲ ተራ ሰባት ካብ ጎደና እናወሰዱ እዮም ዝርሽኑ ነይሮም። ይርሽኑ ነይሮም። እወ፣ ምኽንያቱ፣ እንታይ ሽሙ ኣይነበረን፣ ስርዓት ኣይነበረን። እወ። ግድን እንድዩ። እወ፣ እወ፣ እወ። ድሕሪ ናጽነት ከ ዓብደልቃስም? ሕራይ ኣብቲ እዋን እቲ ኣብ ግዜ መግዛእቲ ስለ ዝነበረ ዋላ ዝፈልጥዎም እውን ክፈርሁ ይኽእሉ እዮም። እወ። ድሕሪ ናጽነት ከ ብግልጺ ገለ ሰባት ኣይተረኽቡን? ኣብቲ እዋን እቲ ብዙሕ ሰብ እዩ ዝእሰር ነይሩ። ብዙሕ ሰብ እዩ ዝእሰር ነይሩ። መብዛሕትኦም ይርሸኑ እዮም ነይሮም። መብዛሕትኦም ይርሸኑ እዮም ነይሮም። ሕጂ መን ነይሩ ኣብቲ እዋን እቲ ምስኡ ተኣሲሩ ዝነበረ፣ እንታይ ሽሙ ክንረክብ ኣይከኣልናን። ክንረክብ ኣይከኣልናን። ግን እታ ርግጸኛ ነገር ከምዛ ዝብለካ ዘለኹ፣ እቲ ሰብ ዝነገረኒ፣ ኣብ ኤክስፖ ነይሩ። ካብ ኤክስፖ ለይቲ ወሲዶሞም፣ ለይቲ ወሲዶሞም ናብ ጻዕዳ ክርስትያን ወሲዶም ኣብ ስጉምቲ ከም ዝወሰድሎም እዮም። እቲ ኣብቶም ኣብ መን ኢኻ ትብሎ ኣብ ኤክስፖ ምስኡ ተኣሲሮም ዝነበሩ፣ ለይቲ ካባና ወሲዶሞ ጥራይ እዮም ዝብሉኻ። ለይቲ ወሲዶም። ለይቲ ወሲዶሞ። ሕጂ ፍሉጥ እዩ። እሱር ይትረፍሲ፣ ዋላ እቶም ኣባላት ናይቲ እንታይ ሽሙ ናይቶም ጸጥታ ኣይፈልጥዎምን እዮም። ናበይ ከም ዝወስዱ። ለይቲ እኮ ናይ ደሓን ኣይኮነን። ናይ ደሓን ኣይኮነን። ናይ ደሓን ስለዚ ኣይኮነን። ለይቲ፣ ብርሃን ቀትሪ። እወ፣ ለይቲ ወሲዶም፣ ለይቲ ወሲዶም፣ እወ፣ ለይቲ ወሲዶም ስጉምቲ ከም ዝወሰድሉ። እወ። ደቆም ከመይ ይዝክርዎም? ደቆም እንታይ ይብሉ ደቆም? ቁሩብ። ደቆም፣ ሽዑ ንኣሽቱ ነይሮም። እወ፣ ኣብቲ እዋን እቲ ንኣሽቱ እዮም ነይሮም። ናይ ብሓቂ እንታይ ሽሙ ብዙሕ ሕንቃቐ ነይርዎም፣ ብዙሕ ሕንቀቖም ነይሩ እዩ። ንዕኡ ብምስኣኖም ኣዝዮም እዮም እንታይ ሽሙ ኮይኖም። ናይ ብሓቂ እዮም ጎህዮም። ግድን። ናይ ብሓቂ እዮም ጎህዮም። ግን ትገብሮ ነገር የብልካን። ኣብ ካይሮ ጠቒስካለይ ነርካ፣ ኣብ ካይሮ ከም ዝነበሩ፣ እቲ ዓመታት ከኣ ከም ንሪኦ ዘለና ምስ ኣቶ ወልደኣብ ወልደማርያም ገለ ርክብ ዶ ነይርዎም ይኸውን? ወይ ብዛዕባኡ እንታይ ኣፍልጦ ነይርዎም ሸኽ መሓመድ ሳልሕ ሓሚድ? ኣብቲ እዋን እቲ፣ ኩሎም ኣብኡ ነይሮም እዮም። ኣቦይ ወልደኣብ ወልደማርያም፣ ኣቦይ ኢብራሂም ሱልጣን፣ ኣቦይ መሓመድ ኣድም። ኣብቲ እዋን እቲ። ኣብቲ እዋን እቲ። እወ። እወ፣ ብዙሓት ነይሮም እንድዮም ኣብኡ። ኣቦይ ሳልሕ ማሕሙድ። ሕጂ፣ ብዙሕ ምንቅስቃስ ይገብሩ ከም ዝነበሩ እፈልጥ እየ። ንሰምዖ ነበርና እዩ። እወ። ንሰምዖ ነበርና እዩ። ኤርትራዊነት ወይ ሓልዮት ከም ዝነበሮም ብሓንሳብ ኮይኖም ይሰርሑ ከም ዝነበሩ ንሰምዕ ነይርና። ብእዝንና ሽዑ ወዲ ንሰምዕ። 10 ዓመት ኣቢልካ ትኸውን ማለት። ኣነ እወ። ኣብኡ 12 ዓመት፣ እወ፣ እወ፣ እወ። ሕራይ እምበኣር ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክጥቀስ ዝጸንሐ፣ ብዛዕባ እዞም ክቡር ኣቦ ሸኽ መሓመድ ሳልሕ ሓሚድ ኣብ 1976 ተኣሲሮም ዝተረሸኑ፣ ብዛዕባኦም ሕጽር ዝበለ ዝኽሪ ኢና ክንገብር ጸኒሕና። ምስ ወዲ ሓወቦኦም ኣቶ ዓብደል ቃስም ኢብራሂም፣ ከምኡውን ሕጽር ዝበለ ደኣ ይኹን እምበር፣ ምስ ክብርቲ ኣዴና ሓብቶም ወይዘሮ ሃዋ ኢብራሂም ዕላል ከነካይድ ጸኒሕና፣ ንዝኽሪ ንድሕሪት ተመሊስና ማለት እዩ። ብምክትታልኩም ነመስግን። ሕጂ እውን ርእይቶታትኩም ኣይፈለየና እናበልና ንሰናበት።